ኣታ ተስፋይ፣ ክሳብ ሰዓት ክንደይ ዲኻ ክትድቅስ? ንዓባ እዛ መዓልቲ ትሓልፈካ ኣላ። ኣታ ገለ እዩ ጸቒጥዎ መስለኒ፣ እንታይ መዓት እዩ ወደይ። ተስፋይ፣ ኣታ ተስፋይ። ፉፉዋ። ኣታ እንታይ ኢኻ ከምጺኻልና ሕጂ? ቀስ በል ከይሰምዓካ። መን ይሰምዐኒ? ኣታ ሰብ ከይሰምዓካ ኢለካ። ዋ። ስእሊ ፕረዚደንት ምስቃልካ መዓስ እዩ ሓጢኣት ኮይኑ? ክላ ሓላዊ ኢኻ ንስኻ ኢኻ። ንዓመይ ጥራይ ቁረስ። እዚ ኩሉ መግደራ ክንሰግር እንከለና ሻዕብያ ኢልካ ተማርር ከም ዘይነበርካስ ሕጂ ብዓዲ ጓና ክትውድሶም ጀሚርካ? ምውዳስ ዘይኮነሲ ክመረካ ከሎ ክትጸልኦም ናይ ግድን እዩ። ሕጂ ግን ስቕ ኢለ እንተሓሰብክዎሲ ኢልካ ኢልካስ ዓድኻ እዩ ዓድኻ። ደሓር ከኣ ባዕሎም እኮ ኣይኮኑን ሰጒጎምና። ባዕልና እኮ ኢና ወጺና። ስደት ከኣ ከምኡ እዩ። ደሓራይ ከኣሲ ኣብ ምድረ በዳስ መንግስትናስ እንታይ ክገብረካ ደሊኻ? መንግስትኻ ይተሓሽ፣ መንግስተይ ከኣ ክትብል ጀሚርካ። ኣብ ሊብያ ከርተት ክንብል ከለና ኣበይ ነይሩ እዚ መንግስተይ ትብሎ ዘለኻ? እፍሊ ዘይጠቕሙ ሸፋቱ ክጻወቱልና ከለዉሲ ዝጣበቐልና መንግስቲ ነይሩ? ኣታ እሞ ስቕ ኢልካ እባ ባግባግ ኣይትበል። ምስ መንግስትኻ ተቐያይምካ እሞ ኣበይ ኢኻ ክትበጽሕ? እሞ ሕጅስ ተመሊስካስ ነቲ ህይወትካ ኣማሪሩ ከም ትወጽእ ዝገበረካ መንግስትስ ክተምልኾ ማለት ድዩ? እንታይ ደኣ ክብል ደሊኻ ነይርካ? ምስዞም ዳውን ዳውን ኢሳያስ ድብሉ ምስኦም ክግዕር ደሊኻ? ኪድ ተደሊኻ ምስኦም ኮይንካ ዳውን ዳውን በል። መንግስቲ ሽወደን ኣሚንካ ንህዝባዊ ግንባር ተኾኒንካ ሻዕብያ ሓጻር ከም ዘይምዃና ከርእዩኻ እዮም። ኣታ መን እዩ ረኺቡ ማርሾ ርእሲ ቀይርልካ? ዋላ እቲ ቋንቋኻ ዲኻ ክትቅይሮ ጀሚርካ? ኣብዚ ኾንካስ ኢድ ሻዕብያስ ሓጻር ኣይኮነትን ክትብል ጀሚርካ? ኩሉ ሰብ እኮ ኣንጻር ሻዕብያ ክዛረብ ይደሊ እዩ። ግን ዓዲ ክትገይሽ ትደሊ። ወይ ከኣ ገለ ድሳለት ክህልወካ። ኣነ ተቓዋማይ እየ፣ ዓደይ ኣይኣቱን እየ ዲኻ ክትብሎም ንስድራኻ? ማማኻ ወደይ ኤውሮጳ ኣትዩ ኣሎ ኢላ እንዳተሓጎሰትሲ፣ ኣይክረኽበክን እየ፣ መንግስቲ ክግልብጥ ተበጊሰ ኣለኹ፣ ናይ ወጻኢ ተጋዳላይ ተቐይረ እየ ክትብላ ደሊኻ? ዋይ ናይ ወጻኢ ተጋዳላይ። ኣይ ሕጂ እንዲኻ ደኣ ናይ ወጻኢ ሻዕብያ ትኽተብ ዘለኻ። ነዚ ሰብኣይ ረሲዕኻ ናብራኻ ዘይትገብር። ሓቂ እስከ ንገረኒ። ኣስመራ ከይድካ ኣብ ኣፍደገ ካቴድራል ዲኻ ኮፍ ክትብል ደሊኻ ዘለኻ? ከምቲ በስመራ ከለና ነዞም ናይ ውጭ ንሪኦም ከምኦም ኣምባሳደርን ከባቢኣን ወደኽደኽ ክትብል ትሓስብ ኣለኻ? ወይስ ኣዝማድካ ኣኪብካ ካብ ደገ ዝመጸ ተባሂሉ ኩሉ ጽን ኢሉ ክሰምዓካ ኢኻ ትደሊ ዘለኻ? ኣታ ስቕ ኢልካ እንዶ ኣይትሃውትት። ሕጂ ኣነ ናብ ኤርትራ ምኻድ መደብ የብለይን። ቁሩብ ከኣ እባ እቲ ወረቓቕትና ከነጻፍፍ። ደሓር ከኣ እንታይ ሒዝካ እዩ እሞ ክኸይድ? ክሳብ ሽዑ ዝኾነ ዝኸውን ግን ምስዚ ብዘሎ ማሕበረኮም ጽቡቕ ዝምድና ፈጢርካ ምጽናሕ ኣይጽላእን እዩ። ወይለይ ወዲ፣ እልፊ ህግደፍ ወዲ ገድፍ ዲኻ ሒዝካለይ ክትመጽእ ትሓስብ ዘለኻ? ወይስ ነዛ ዕርክነትና ፋሕ ክተብላ እዩ መደብካ? ኣታ ስቕ ኢልካ እንዶ ንዓጀውጀው ኣይትበል። መን እዩ ህግደፋውያን ከምጸልካ ኢልካ? ኣጆኻ ኣይትዘርጥ። ካባኻ ዝሕባእ ነገር የለን። ዓቕሊ ጥራይ ግበር እምበር ክነግረካ እየ። ንገረና እንዶ ግዳይ ቀልጥፍ። ካብዚ ገይረልካ ዘለኹ ዓቕሊ ንላዕሊ እንታይ ደሊኻ? ኣበይ ዶ ፈጊኤካ? ኣይ ዓቕሊ ስለ ዝገበርኩልካ እንዲኻ ምስ ሙሉእ ኣስናንካ ዘለኻ። ወይለኻ ደኣ ቀደም ኣስናንካ እተፈራረቐ እምበር ኣነ ምስ ኣስናነይ እየ ዘለኹ። ምስ ደመይ ከኣ። ሜሳ ከይትኾነኒ እየ ዘይነገርኩኻ እምበር ዝሸየፍክወን በላሊጥ ኣለዋ። ብዘረባ ዘረባሲ ምስዞም ያንግ BFDJ ምዃነን ነግራኒ። ሽዑ ስንብድ እብል ኣለኹሲ ኣደድ ካብዞም ተቓወምቲ ጥራይ ከይትኸውን ኣይብላንን። መን ድያኸ? እታ ኣውራ ኬፍ ዘለዋ ጓል። እሞ ተቓዋማይ እኮ ይጽልአኒ ዶ ኢልካ? እንታይ ደኣ ደሊኻ? ኣታ እታ ጓል ተትሪኣ እኮ ከምዚኣ ኢልካ ክትሪኣስ ፍዝዝ። ሓራይ ፈዛዝ። ሕጂ እሞ ስእልስ ምስኣ እንታይ ዝተኣሳሰር ዘለዎ? ግሩፕ ኮይኖም ብፌስታይም ቻት ይገብሩ እዮም። ሕጂ ብኡ ክረአ ከለኹሲ እዛ ስእሊ ባክግራውንድ ክትኸውን ከላ ነቲ ምስላይ ሓይሉ ትኾኖ ነው። ትፈልጦም ኢኻ ኸኣ። እዞም YBFDJ ዝበሃሉ ብወዲ ኣፈወርቂ ጽሉላት እዮም። ናብቲ ስእሊ ጥራይ ክትጥምት ንዓኻ ከይረኣየትካ እንተተረፈትከ እንታይ ኢኻ ክትገብር? ሃገራዊ ኣገልግሎት ነይረ ምስ በልኩዋሲ ሽዑ እኮ እያ ኣውራ ተገዲሳትለይ። እሞ ተጋዳላይ ኢኻ ትብለኒ እሞ ኣነኸ በቃ እዚ ውሽጠይሲ ሙቐት እኮ እዩ ተሰሚዕኒ። ከመይ ኢለ ከም ዝወጻኹ ከማን ኣይነገርኳን። ደሓን ካልእ ግዜ ጽቡቕ ጌርና ክነዕልል ኢና ኢላትኒ ኣላ። ምስታ ረጓድ መሓዛኣ ጥራይ ከይትመጽእ። ኣጆኻ ክሰልጠካ እዩ። ዝጸዓረ መዓስ ጻምኡ ከይረኸበ ትርፍ ኮይኑ። እሞ ኣብ ራህዋ ዘለካ ተገዳስነትሲ ኣብቂዑ እዩ ማለት እዩ። ክንደይ ሓዊ እጎድ ድዮም እሞ ዝበሉ? ኣብ ዝመወቐካ ከኣ ትስሕን። ሓቀይ ዶ? ኣይትቕሰን። ኣይገደፍኩልካን። ራህዋ ከኣ ናብ ሕውነት ገጹ እንድዩ ዝኸይድ ዘሎ ኮይኑ እዚ ጉዳይ። ብስእሊ መኽንዩ እንድዩ ክበኣሰኒ ጸኒሑ። ናይ መልኣኽ ስእሊ ኣምጺኻሉ ዲኻ? ብራቮ ራህዊተይ። ናይ መልኣኽ ስእሊ ከም ዘይፈቱ ፈሊጥኪ ኣለኺ። ኣነ ኸኣ ናይ መልኣኽ ስእሊ ኣምጺኤ ምስ ኣንጸልጸልክዋ ኣብዛ ገዛ፣ ስጋዕ ሕጂ የንጸርጽር ኣሎ። ንዓንዳይ ሞት ስእሊ ስዒልዎ ዘሎ ክርእየኪ። ንዓንዳይ፣ ንዓንዳይ ጥራይ። ንዓ ረኣዮ ሞት ሰቒልዎ ዘሎ። እውይ እሱ። ዋ። ትፈልጥዮ ኢኺ እምበኣር። ቅድሚ ከም ዝመውት እየ ዝፈልጦ። ኣበይ ደኣ ኣሎ ሞት ናይ መልኣኽ ስእሊ ዝበልኩሞ? ትጻወቱ ኢኹም ዘለኹም ምሽ? እንታይ ደይ ደልየ መጽእ መሲልኩም? ሕጂሲ እዚ ኣብ ዩቱብስ ናተይ መደብ ክጅምር ደልየ ኣለኹ። ሕጂ ሓደ መዓልቲ ኮፍ ኢልና ክንዘራረበሉ እሞ፣ ድሓር ንስኹም ከኣ ገለ ክትሕግዙኒ። ኦ፣ ቤላ። እዚኣ ደኣ ቤላ ጌርኪ። መዓት ቪው ክትረኽቢ ኢኺ። እዛ ናይ ወዲ ኣፌ ስእሊ ባክግራውንድ ትጥቀምላ። ዋላ ሓንቲ የኽፍለክን እየ። የቐንየለይ። እዛ መደበይ ካብ ፖለቲካ ናጻ እያ ክትከውን። እሞ ኩራኹም ምስ ወዳእኹም ምጹ እሞ እታ ሓሳብ ጽቡቕ ጌርና ክነፍስያ ኢና፣ ኦኬ? ቻው በሉ፣ ከይደ። ጻዊታትለይ ጓል ዛሕራ። ዩቲዩብ ክትጅምር መደብ ነይርካ ድዩ? ዋ፣ ገለ ምገበርና። ኩላ እንድያ ብላይክን ብቪውን መዓት ገንዘብ ትእቱ ደላ። ብዛዕባ እንታይ መደብ ደኣ ክተዳሉ ሓሲብካ ነይርካ? ንሱ ደኣ ገለ ምተሓሰበ ነይሩ። መጀመርታ እኮ ላይቭ ኢኻ ትኣቱ ፌስቡክ። ሽዑ እንዳተፈለጥካ ምስ ከድካ ወላ ብዛዕባ ሃገራውነት ገለ ቁሩብ ተልዕል። ወይ ከኣ ህይወት ሳዋ ከመይ ከም ዝመስል ዝነበረ፣ ትኡ ዝሓለፈ ፍቕሪ፣ ተበጃውነት ኣልዒልካ ተረዲእኻኒ? ክንደይ ዝዝረብ ኣሎ። ኣውራ ከኣ እዞም ንኣሽቱ ስለ ዝኾኑ ኦድየንስ፣ ቤላ፣ ምስዞም YBF ዲጀኸ ቤላ መጽየ ስለ ዘለኹ፣ ቤላ ምኸድኩ ነይረ በቃ። ካባኻ ንላዕሊ ግን እዛ ጽብቕቲ ቆልዓ ጽቡቕ ክትከይድ እያ። ዋ፣ ግድን መልክዕ ጥራይ እኮ ኣይኮነን ዝስሕብ። ቁም ነገር ከኣ ክህሉ ኣለዎ። እስከ ክንርእያ ኢና እንታይ ቁም ነገር ከም ተመሓላልፍ። ሰለምለም ክትብል ጥራይ ከይተሕልፎ። ንስኻ ጥራይ ብኣኣ ሰለምለም ክትብል ከይትስኣል እምበር፣ ኣይ ካብተን YPF ዲጄ፣ ኣይ ካብታ ጓል ላንጋ ላንጋ ከይትተርፍ። ከርእየካ ኣሎም ከመይ ከም ትብል። ውጽእ ኢላ ሰለምለም እንዳበለት። ሰላም ክቡራት ተዓዘብቲ፣ እዚ መልክዐይ እዚ ትርእይዎ ዘለኹም ዝያዳ ዝያዳ እቶም ኣወዳት ኢላ ሰለምለምለም። ዝረሳዕኹ እባ። ነቲ ሹክ ኮነካ ኣቐምጦ። ኣወዳት ዲኻ ትፈቱ?